كاب أجلجلوت التلفزيون يرتعز وسلامتنا تقبل زغبركم تعزتنا كم تمسيون لو محمس كلتا مسكرم ساعة شعات مشستر له زينا ومسنادو نفل مالونا نمكتالكم بخبر زعد من صام تصنحن ميكا على الحرقو فلما جنبك أنه تاتو فيلم كورونا فيروس ترغيبو ما بوسبيتالا تعقيبهم تصنح 4 زيكاتات حاويهم تفاني مالو بعد سلطان أقرابن ساز أقرابن زوبا ماكل عدد 17 فرصتات كم تتخلى تقليزون أبن زوبا عرزاز تسلسل مربات معقابن ماين حمدن صبوتي ترغيبون أبزينتات وصاب أمريكا جردلتا زوردو سباو كسارتات باسكا في درجة كم نهاره تقليزون سيم معني كلساو مربات إيران مرحاني أوروبا وحورت هانات تروك تصاوت إيران تصوبيعان بيلاروس كاب روسيا زمناوات وار كتشمت مدب كم زلوا حبيرا زرزر زينا فيلم حاوريتا كاميسيت عنام كورونا فيروس ترخيبو ما بهوسبيتالا زوبا ماكل تعقيبهم كنكن كجبر لهم صنحوا 4 زيكاتات حاويهم تفاني مالو بز مسرت على لاغطري بكورونا فيروس تلفو زيكاتات كساب لومي شدششحن 640 كرتن بصحلو 6,594 كابزيوم حاويهم زتفانو 38 بموز زتفليو 10 دما كنا بهوسبيتالات تعقيبهم زركوب يوم نسرت عنا كلتا مسكرم كلتا شحن 20 حدن نابل كالزينا مسنسقرم بعد سلطان أقرابن انساز أقرابن زوبا ماكل بوفري مقرابن مفواس ماي قعوتات لعلي 17 فرستات كم تتخلى قليسهم وكيل رينا دانيال وردون زدالو تصبصاب يعقوب قبرتنساي بعد سلطان أقرابن انساز أقرابن زوبا ماكل كاب على شوعات ور حملة 2021 حدن أب كبام ماي دمنت بزكازلو فراتات مقرابن مفواس ماي قعتاتن زاقيت العلي 17 فرستات كم تتخلن أسات 100 هكتار زالا كم تسرحن قليتو أب تبع سلطان كي إلى لمعات أقراب أتو ميكيل أبراهام أبزاب حبريتا درو 9500 نايت تتخل فرستات صديقو أب صبو كنتات كم زركب أرقاقيتو زاقيت أب ساعة مسرح لعل 10 تكالات منقستي محبرات قلي ودابتا تقدف وفارو كرومتاو لمعاتن كالوتن أب استمدبولهم بوتا ينطفو كم زلو زتقسا أتو ميكيل كالوت تكالات نستبقسو كسعبو تلابيو كم أكل نايت حملاي وفري أبالات كوبانا توتال إيرترا بكلتا مسكرم أب كبام مايدمنت ناي مزلاين مقرابن اتفتات السلاسيلوم من ريقاز دحنة أبن أكبابي كابك عند علامات كوباني مخانو زحبر وانا أكايد سرح توتال إيرترا ميستر لانزاني كوليبالي زكايدو زلو مأتوتاون اتفت أكالناتو مخانون أبتزدل درجة كساب زبت كاتاتلو مخانو من حبيرو أواهات نايت وفرا بوغنوم كعب إسران شومونتن حسد جميروم أبسو من كل تجيزين نوافرو أمسرح زلان مقرابن يطفو كم زلو بمتكاس بزحيلو ملكعو خمز قتلو أفليتهم إذا كم زيلن كله أبالات محبر وننتناي بحتى أوتوبسات عود بزعممو تماساسال وفرا 460 متر زالا كسرحون كلو لعل 350 فلستات تخيلهم أبز حلف عامتات بهزبا وفراتات صابح حروم حزاتات ونوزوب عرزازة سلاسل مربات مقرابن معقاب ماين حمدن صبو وصيت ترخيبوهم بمسرة حاوريتا بيت صحفة حرشات ونوزوبا بكرتشحن شعاتن أب ممحدارات كوابي حاتينان عرزان ستتغل بلس 85 ميتاوت كم تصدغ دروونا بمرقا أكبابن مقبي سبن تريتن نابركتو يقبر كمزلو كفلت تخايلو لهم أبتي بيت صحفة كيلا عقابة أقرابن إنساز أقرامن أوتو فارو ولد يوحنس نيرنا بصحابة حوريتا اتي آبستات 10 هكتار ستغلب بلس بمصنعتي كابنو زوبا سجنيتي زمت مخانو بمتقاس درو ربحو بقبر ترايو كمزولو قليتهم بزي كازي لوم عامت بهزبي تمهارون تكالات وهابتا قلقلوتن أبتي حروم حزات استخايدة مربات مقرب زتفلا لعينتات أقراب كم تتغلب إذا دما هيوتاوي بزحنة تابع مرقات صعبة استواصو كم زلوا وكيلرين حبيرهم بيت صحفة حرشا بنو زوبا عرزا بموداتا هابتي قرب كم تزد الله كسسن انتغينو كاب الرقص إسابن تريتن كريحن سلازقبا واننت تريت تنقاق كقبرو نبرت دما حلوة كمدبلو تصويهم منيسر هابتا عساتات بمزران مكففي زوعل سكيعتن جالبان بمقرابن تتكم تتسقاتات كبابيون كونو بزقبرو رقف
ብማሕበር ተጠርኒፎም ኣብ ዲጋ ሰሞሞ ዝነጥፉ ዘለዉ ዜጋታት ነቲ ስራሕ ውፅኢት ከም ዝረኸብሉ ገሊፆም ወኪል ሪና ፊልሞን ትካቦን ዘዳሎ ትሕዝቶ ዶኒካ ፀሓይ ከተወርበያ ኣብ ዲጋ ሰሞሞ ንኡስ ዞባ ዓዲ ኋላ ዝተፋረዩ ዓሳታት ኣብ ምግፋፍ ዝነጥፍ ማሕበር ተራድኦ ጽንዓት ነቲ ስራሕ ዝምስገን ውፅኢት ይረኽበሉ ከም ዘሎ ገሊጹም ኣቦ መንበር ማሕበር ኣቶ ዓንደ ወልደ ዮሃንስ ንኤሪና ኣብ ዝሃቦ ሓበሬታ ኣብዚ ግዜ እዚ ዲጋ ሰሞሞ ኣብ ርእስቲ ኣብ ምምላእ ጠለባት ዝስተማይን ሰብን ጥሪትን ልምዓት ጀራዲንን እትህቦ ኣገልግሎት ኣብ ምርባሕ ዓሳታት እውን ኣበርክቶ ትገብር ከም ዘላ ብምጥቃስ ብፍላይ ኣብ ከባቢ ዲጋ ዝርከባ ዓድታት ተረባሕቲ ኮይነን ምህላወን ሓቢሩ ሚኒስትሪ ሃብቲ ዓሳታት ብምዝራእን መግፈፍ ዝውዕል ሰኪዓትን ጃልባን ብምቕራብን ተጠቀምቲ ጸጋታት ከባቢኦም ክኾኑ ከም ዝሓገዞም ዝገለጸ ኣቶ ዓንደ ኣብ ማሕበር ተጠርኒፎም ንዝነጥፉ ኣባላትን ንሜላታት ምግፋፍ ዓሳ ኣገባብ ምድላው መግቢ ዓሳ ከምኡን ንባህርያትን ወቕቲ ፍርያምነትን ዓሳ ዝምልከት ስልጠና ከም እተዋህቦም አብሪሁም ኣቶ ዓንደ ኣስዒቡ ሕጽረት መሳለጥያታትን መዐቀቢ ዓሳን ካብ ቀንዲ ብድሆታት ማሕበሮም ምዃኖም ብምግላጽ ዝምልከቶ ኣካል ቆላሕታ ክገብረሎም ተማሕጺኑ ብዝረኸብዎ ስልጠና መንብሮኦም ንምልዋጥ ይነጥፉ ከም ዘለዉ ዝሓበሩ ኣባላት ማሕበር ብወገኖም ብፍላይ ኣዴታት ኣብ ከባቢአን ዝረኽብኦ ዕድል ተጠቂመን ቀረብ ማእዛዊ ምግቢ ከውሕሳ ተላብዮም ኣብ ዞባ ደቡብ ክኢላ ቁፅፅር ብቕዓት ዓሳ ኣቶ ዕቑባይ ሃይለ ብወገኑ ዓሳታት ጥዑም ማይ ቁጠባውን ማእዛውን ረብሓታት ስለ ዘለዎም ዕላማ ናይቲ ሚኒስትሪ ሃብቲ ዓሳ ኣብ ዓበይቲ ዲጋታት ዘካይዶ ንጥፈታት ምዝራዕ ዓሳታት ንኽሰምር ብወገን ተጠቀምቲ ንዝረአ ዘሎ ተገዳስነት ሞጊሱ ኣብ 2018 ዝተመስረተ ማሕበር ተራድኦ ጽንዓት ኣብ ዲጋ ሰሞሞ ዓሳታት ብምግፋፍ ዝነጥፉ 17 ኣባላት ኣለውዎም ብምኽንያት ኣልማዛዊ የቤሉ ምጅማር ብረታዊ ቃልሲ ህዝቢ ኤርትራ ብምምሕዳር ዞባ ማእከል ዝተወደበ ስነ ጥበባዊ መሰናዶ ዝናር ጥበባት ሎሚ ንምርኢት ቀሪቡ እቲ ኣብ ኣዳራሽ ምምሕዳር እቲ ዞባ ንልዕሊ 3 ሰዓታት ዝቐጸለ መደብ ህዝቢ ኤርትራ ምንቲ ናጽነቱን ዘካየዶ ቃልስን ዝኸፈሎ መስዋዕትን ግፍዕታት ጸላእን መኸተ ሓፋሽ ህዝቢ ኤርትራን ከምኡውን ሕድሪ መስከረም ንምትግባር ከም ዜጋታት ክንኣትዎ ንዘሎና መብፅዓ ዘንጸባርቕ ስእላዊ ምርኢት ድራማታት ሙዚቃዊ ድራማታት ግጥምታትን ደርፍታትን ዘጠቓለለ ነይሩ ሓላፊ ክፍሊ ባህልን ስፖርትን ዞባ ማእከል ኣቶ እንድርያስ ኣስመሮም ኣብ ዘስምዑ ቃል ባሕቲ መስከረም ምልክት እምቢታ ህዝቢ ኤርትራ ንመግዛእትን ጭኮናን ምዃና ብምጥቃስ ኣብ ጎቦ ኣዳል ዘድሃየት ዓረርን ዝተወልዐት ሽግን ንሉእላውነትን ልምዓትን ሃገር ወትሩ ድልውነትና ብምርጋጽ ዓጸፋ ብምስራሕን ክንኩልዕን ዜግነታዊ ግዴታ ከም ዝኾነ ገሊጾም እቲ መሰናዶ ብገዳይምን መንስያትን ስነ ጥበባውያን እዩ ቀሪቡ ክቡራት ተዓዘብቲ ድሕሪ ዝሓጻር መሰጋገሪ ናግራዊ ዜናታት ሒዘ ክምለሰኩም ምክትታልኩም ክትቀጽሉ ደጊመ ብቕብሪ ዕድም ዜናው መሰናዶ ኤርቲቪ ናውጽለ ክቡራት ተዓዘብቲ ስለምክትታልኩም ኣዚና ነመስግን ዜና ወጻኢ ኣብ ኣሜሪካ ብጅር ደልታ ዝምዝገብ ዘሎ ልዑል መጠን መልከፍቲ ኮቪድ-19 ሰብኣዊ ክሳራታቱ ብኣሰካፊ ደረጃ ዓርጊ ከም ዘሎ ኪላታት ጥዕናት ሃገር የጠንቅቑ ኣለዉ ዕለታዊ ብገምጋም ልዕሊ 160,000 ሓድሽ መልከፍቲ ምዝገብ ከም ዘሎ ዝጠቐሱ ጸብጻባት ጥዕና ኣሜሪካ ጠቕላላ ቁፅሪ በቲ ቫይረስ ዝተለኽፉ 39.4 ሚልዮን ቁፅሪ ዝሞቱ ድማ ልዕሊ 642,000 ከም ዝበጽሐ ይሕበር ኣብዛ ዝተዛዘመት ወርሒ ነሓሰ ጥራይ ልዕሊ 26,000 ሰባት ከም ዝሞቱ ዝጠቐሱ ጸብጻባት ነዚ ሓድሽ ለበዳ ንምቁጻር ስጉምቲ ምዘይውሰድ ክሳብ ምዝዛም ናይዚ ዓመት ልዕሊ 100,000 ሞት ክምዝገብ ከም ዝኽእል ኣጠንቂቖም ጅር ደልታ ካብቲ ቅድሚኡ ዝተረጋገጸ ጅራት ኮቪድ-19 ዝለዓለ ናይ ምልባዕ ባህሪ ከም ዘለዎ ከምኡውን ንዝተኸትቡ እውን ከይተረፈ ክለክፍ ከም ዝኽእል እዩ ዝገልጽ ዘሎ ብዝተፈላለዩ ኩባንያታት መፍረ መድሃኒት ዝማዕበለ ክታብታት እውን ብቕዓቱ ናነኬ ብምምጽኡ ንዝካየድ ዘሎ ቃልሲ በዳሂ ገይርዎ ኣሎ ኣብ 2015 ዝተበጽሐ ስምዕ ኒውክለሳዊ መደባት ኢራን ብምሉእነት ክትግበር ኣብ ልዕሊ ሃገሩ ተነቢሩ ዘሎ ገራታት ንኽልዓል ኤውሮጳዊ ሕብረት ሃናፂ ተሩ ክትጻወት ኢራን ጸዊዓ ዝጻውዒት ዘቐረበ ሚኒስትር ጉዳያት ወጻኢ ኢራን ሑሴን ኣሚር ምስ ፈረንሳዊ መዘኑ ጄንይስ ለዲኽያን ኣብ ዘካየዶ ናይ ቴሌፎን ርክብ ምዃኑ ኣገልግሎት ዜና ሽንህዋ ሎሚ 2 መስከረም ኣፍሊጡ
እቲ ላዕለዋይ ዲፕሎማስኛ ኢራን ኣሜሪካ ብ2018 ካብቲ ስምሕ ምስ ሓባ ዘይሕጋዊ ኣብ ርእሲ ምንባሩ ተላዒሉ ንዝነበረ እገዳታት ዳግም ምጽናዓ ነቲ ስምዕ ባሉታ ካብ ዝጸልዉ ቀንዲ ረቑሒታት ከም ዝኾነ ገሊጾም እንተኾነ ግን ምምሕዳር ፕረዚደንት ጆ ባይደን እውን እገዳ ከም መሳርሒ ይጥቀመሉ ምህላው ዘሕዝንን ነቲ ስምዕ ብምሉእነት ንምትግባር ንዘሎ ድሌት ዝዕንቅፅን ምዃኑ እዩ ሚኒስትር ጉዳያት ወጻኢ ኢራን ሓቢሩ ሚኒስትር ጉዳያት ወጻኢ ፍራንሷ ቦጎኑ ኢራን ምሉእ ተግባራውነት ናይቲ ስምዕ ብዝምልከት ኣብ መጻኢ ኣብ ዝካየድ ልዝባት ንጡህ ተሳትፎኣ ከም ተረጋግጽ ዘለዎ ተስፋ ገሊጾም ወከልቲ ናይተን ኣብቲ ስምዕ ዝኸተማ ሓያላን ሃገራትን ኢራንን ብመንጎኘት ኤውሮጳዊ ሕብረት ዘካየዶ 6 ርክባት ብዘይፍረ ምዝዛሙ እዩ ዝግለጽ ዘሎ ኩሎም ወገናት ኣብ መጻኢ ተወሳኺ ጻዕርታት ክካየድ እኳ እንተጸውዑ ኣብ መንጎም ገፊሕ ፍልልያት ከም ዘለዎም ካብ ምግላጽ ግን ኣይተቐጠሙን ቤላሩስ ኣብ ዝመጽእ ቀረባ ግዜ ካብ ሩስያ ዘመናዊ ኣጽዋር ክሽምት ትመረክ ከም ዘለዋ ፕረዚደንት ኣሌክሳንደር ሉካሼንኮ ባሕሪ መስከረም ሓቢሩ ዕላማ እቲ ዝተራቐቓ ነፈርቲ ውግእን ጸረ ሚሳይልን ከም ዘጠቓልል ዝተገልጸ ኣጽዋር ወታደራዊ ዓቕሚ ሃገሩ ንምድንፋዕ ምዃኑ ፕረዚደንት ሉካሼንኮ ኣፍሊጦም ቤላሩስ S-400 ዝተሰመየ ዝተራቐቐ ጸረ ሚሳይል ሩስያ ናይ ምሽማት ውጥን ከም ዘለዋ እውን ፕረዚደንት ኣሌክሳንደር ሉካሼንኮ ኣሚቱሎም እቲ ኣጽዋር ካብ ኪዳን ሰሜን ኣትላንቲክ ኔቶ ክመጽእ ንዝኽእል ተጻወታት ንምግታእ ኣገዳሲ ምዃኑ እዮም ምስ ቤላሩስ ቅርበት ዘለዎም ተንተንቲ ዝጠቕሱ ኣባል ሃገራት ኪዳን ሰሜን ኣትላንቲክ ኔቶ ንቤላሩስ ኣብ ከበባ ንምእታው ጸቕጢ ክገብራ ምጽንሐን ይዝከር ነቲ ጸቕጥን ምፍራሕን ዝተቃወመት ቀንዲ መሻርክቲ ቤላሩስ ዝኾነት ሩስያ ኣድላይ እንተኾይኑ ወታደራዊ ደገፍ ክትገብር ድልውነታ ከም ዘነጸረስ ኣይርሳዕን እዚ ከምዚ ኢሉ እንከሎ ሩስያን ቤላሩስን ካብ 10 ክሳብ 16 መስከረም ዝቕጽል ሓበራዊ ወታደራዊ ልምምድ ከካይዳ መዲበን ከም ዘለዋ ኣፍሊጠን እቲ ልምምድ ኣካል ናይቲ ወታደራዊ ዝምድና ንምድንፋዕ ከካይዶ ጸንሓ ንጥፈታት ምዃኑ እየን ሓቢረን ኣሜሪካ ካብ 2019 ተዓጺዩ ዘሎ ኣብ ምብራቓዊ ከተማ ኢየሩሳሌም ንዝርከብ ቆንስላ ዳግም ክትከፍቶ ምውጣና ካብ እስራኤል ተቃውሞ ገጢሙዋ ኣብ ጉዳይ እስራኤል ፍልስጤምን ፍታሕ ክልተ ሃገራት ከም ዝድግፍ ክገልጽ ዝጸንሐ ምምሕዳር ፕረዚደንት ጆ ባይደን ኣብ ዝሓለፈ ወርሒ ግንቦት እዩ ነቲ ኣብ ምብራቓዊ ከተማ ኢየሩሳሌም ዘሎ ቆንስሉ ከም ዝኸፍቶ ገሊጾም ከተማ ኢየሩሳሌም ኣካል ልኡላዊ ግዝኣታ ምዃና ትምጎት እስራኤል ግና ኣሜሪካ ወጢናቶ ዘላ ቆንስላ ዳግም ናይ ምኽፋት መደብ ምስ ፍልስጤም ከም ዝወገነት ዝንፈት ምዃኑ ኣረዲኣ ሰብ መዚር ርእሰ ምምሕዳር ፍልስጤም ብወገኖም እስራኤል እቲ ቆንስል ክኽፈት ምቅዋማ ፖለቲካዊ ፍታሕ ክልተ ሃገራት ከም ዘይደሊ ዘነጽር ምዃኑ ሓቢሮም ምምሕዳር ፕረዚደንት ባይደን ተቃውሞታት እስራኤል ዝሃቦ ምላሽ ዛጊድ የለን እዚ ሓድሽ ፖለቲካዊ ምዕባለታት ንመሪሕነት ሓድሽ ቀዳማይ ሚኒስትር እስራኤል ናፍታሊ ቤነት ብዶ ክፈጥር ከም ዝኽእል ተንተንቲ ፖለቲካ ይእምቱ መንነቶም ዘይተነጸረ ዕጡቓት ኣብ ሰሜናዊ ምዕራብ ናይጀርያ ካብ እትርከብ ናይ ካልኣይ ደረጃ ቤት ትምህርቲ ልዕሊ 7 ተምሃሮ ከም ጨወዩ ተገሊጹ እዚ ናይ ትማል ሓደ መስከረም ፍጻመ ሒደት መዓልታት ድሕርቲ ተጨወዮም ዝጸንሑ 3 ጉጅለታት ብዝተኸፈለሎም መባድልቲ ነፃ ምልቃቖም እዩ ዝስዕብ ዘሎ ነቶም ትማል ሓደ መስከረም ዝተጨወዩ ተምሃሮ ንምድሓን ስርዒት ተጀሚሩ ከም ዘሎ ሰመዚ ፖሊስ ናይጀርያ ሓቢሮም ኣብ ናይጀርያ ካብ ወርሒ ታሕሳስ 2020 ልዕሊ 1,000 ተምሃሮ ከም ተጨወዩ መብዛሕትኦም ድማ መባድልቲ ተኸፊሉሎም ነፃ ከም ተለቑ ጸብጻባት ጸጥታ ሃገር የረዱ መንግስቲ ናይጀርያ ብሰፊሕ ክፋል ሃገሩ ብሓፈሻ ኣብ ሰሜናዊ ሸነኽ ድማ ብፍላይ ብዘሎ ጸጥታዊ ዘይምርጋእ ብርክት ዝበላ ኣብያተ ትምህርቲ ንግዜኡ ክዕፀዋ ከም ዝወሰነ ይዝከር ናይ መወዳእታ ዜና ኣብ ኣሜሪካ ብሰንኪ በብላዊ ማዕበል ኢዳ ልዕሊ 18 ቢልዮን ዶላር ዝግመት ቁጠባዊ ክስራታት ከም ዝወረደ ጸብጻባት ሓቢሮም ብሰንኪ እቲ ሓደጋ ብፍላይ ኣብ ክፍለ ሃገር ሉዊዚያና ኣብ ትሕቲ ቅርጺ ብሓፈሻ ብመንበሪ ኣባይቲ ትካላት ጥዕናን ኣብያተ ትምህርትን ድማ ብፍላይ ከቢድ ምዃኑ ዝተጠቕሰ ዕንወት ከም ዝወረደ ዝሕብሩ እቶም ጸብጻባት ሚልዮናት ሰባት ብዘይ ኣገልግሎት ኤሌክትሪክን ማይን ከም ዝተረፉ ኣረዲኦም
እዚ ከምዚ ኢሉ እንከሎ እቲ ህቦብላዊ ማዕበል ብዘሰዓቦ ዕለቕልቕ ኣብ ከተማ ኒውዮርክ ህፁፅ ናይ እዋን ሓደጋ ድንጋገ ተኣውጁ ከም ዘሎ ተገሊጹ ህቦብላዊ ማዕበል ኢዳ ብኸፊል ክሃድእ እኳ እንተኸኣለ ንሱ ዘሰዓቦ ሓደጋታት ዕለቕልቕን ምህማም መሬትን ክሳራታት ከውርድ ከም ዝኽእል ግና ክእመት ጸኒሑ እዩ ክቡራት ተዓዘብቲ ነሳዕ ዝተዳለወ ዜናዊ መሰናዶ ንምዛም ቀንዲ ነጥብታቱ ክደግመልኩም ኮሮና ቫይረስ ተረኺቦም ኣብ ሆስፒታላት ዓቕቦም ዝጸንሑ 4 ዜጋታት ሓብዮም ተፋንዮም ኣለዉ በዓል ስልጣን ኣግራብን እንስሳ ዘገዳምን ዞባ ማእከል ልዕሊ 70,000 ፈልስታት ከም ተተኽለ ገሊጹ ኣብኑ ዞባ ዓረዛ ዝተሰላሰለ መደባት ምዕቃብ ማይን ሓምድን ጽቡቕ ውፅኢት ተረኺብዎ ኣብ ዜናታት ወፃኢ ኣብ ኣሜሪካ ጅር ደልታ ዘውርዶ ሰብኣዊ ክሳራታት ብኣሰካፊ ደረጃ ከም ዝነሃረ ተገሊጹ ስምዕ ኒክለሳዊ መደባት ኢራን ንምርሓን ኤውሮጳዊ ሕብረት ሓናፅተሩ ክጻወት ኢራን ፀዊዓ ቤላሩስ ካብ ሩስያ ዘመናዊ ኣፅዋር ክሽምት መደብ ከም ዘለዋ ሓቢራ ክቡራት ተዓዘብቲ ነሳዕ ዝተዳለወ ዜናዊ መሰናዶ ኣብዚ ይፍጸም ስለምክትታልኩም ኣዝየ የመስግን ተኸታታይት ፊልም ዋይ ጨሎ መበል 9 ክፋል ስዒባ ተቐርብያ ብወገነይ ግን ሰላም